ዶክተር ዘማርያም ኣብ ቴሌቪዥን ቀሪቦም ኣለዉ፣ ዘዝስምዐኩም ስልኪ ደዊልኩም ሕተቱ፣ ተናዘዙ ተባህለ። ስልኪ ተደወለ። ሓታቲ ብዛዕባ ሕማም በዝሒ ደም እዩ ክፈልጥ ደልዩ። እኽሊ ተብዝሕ ዶ? እወ፣ ገጸ ይህብን። ክብደትካ? 84 ኪሎ በጺሐ ኣለኹ። ኣሃ፣ መን ዲኻ ንስኻ? ረሲዐካ ነይረ። ኣንታ መፍለስ፣ ዓሚ ምችኣል ሕዳር ዶ ኣይቀበርናካ? እንታይ ትገብር መጺኻ? በልዎ ዶክተር ምሒር ተቋጭጮም። ኣይሞትኩን፣ ኣነ እኮ እየ ስልኪ ዝድውል ዘለኹ በለ። ንስኻ ዲኻ ጸሓይ ገጹ እኽሊ መወጹ ተባሂሉ ዝተደረፈልካ? እወ። ቻው ኢሎም ኣብ እዝኑ ድርግም። ካልእ ሰብኣይ ደዊሎም። ወዲ 73 ዓመት እየ፣ ኣፈይን ምልሊኽን ምፍልላይ ኣብዮምኒ። ዳርጋ ኣብ ቀልቀል እየ ዘለኹ ኢልካ ዲኻ? ዶክተር ቀጸሉ። ጽዋ ሓውኩም ኣይትሰምዑን፣ ዘረባ ለባማት ኣይትቕበሉን። እንታይ እሞ ክንገብረካ፣ መድሃኔ ኣለም ይቀበልካ እምበር። ንቐጽል ተባህለ። ሓንቲ ሎቕማጽ ዓንቃር ደወለት። ዶክተር፣ ዘየቋርጽ ሰዓል ሒዝኒ። ወታፍ፣ ወተፍተፍ ኣይተብዝሒ፣ ስብቆ ስተይ፣ ጽዋ ነኪ። ኩሉ እቲ ዝበልኩምዎ ገይረ እየ። እሞኸ ፈስኺ ዶ ይጨንወኪ ኣሎ? እወ። ሕሽ እኮ ኣሎ እንቲ ፈሳዊት። ተሳተፍቲ ስልኪ ዕንጽራር ገበርዋ፣ ደወልቲ ሰሰኑ። ዶክተር፣ ወቕዒ ርእሲ ኣለኒ በለ ሓደ 40 እዩ ዕድመይ ዝበለ። ወዲ 40 ዘርባዕባዓ፣ 44 ኣጋንንቲ ብደንጎላ የውቅዑኻ። ሕማምካ ነጺርካ ተናገር። መታልሕትኻ ድዩ ሓናትካ እዩ ዝወቕዓካ? ስልኪ ተቋሪጻቶ ርእሱ ተወቒዑ ተመለሰ። ሓንቲ ቀጢን ድምጻ ደወለት። ነብሰይ ከምቲ ድምጸይ ከይመስለካ ዶክተር። እሀ። ሻምባቆ ደምኪ ተዓጽዩ ኢሎምኒ። ጨው ይፈቱ፣ ጥረ ስጋ ከዕብደኒ ይብል። ሓመደልኪ። እረ ኣነስ ተዘግነየኪ በርቃይ ክልብልበኪ ነይረ እየ። ቻው ሞ ከይተብልና። ዶክተር፣ ርእሰይ ጨረውረው የብለኒ። ኣሃ፣ ንስኻ ዲኻ ባሻይ ጨረውረው ዝበሉኻ? ዕረፍ። መርዘን ኣላትካ ዶ? ሓተትዎም። ስማዕ፣ ኣብ መንጎኡ ስልኪ ስለ ዝተቋረጸቶም ኣይሰምዐን፣ ንሶምለ ሓደግዎም። ረጎድትኹም ቀጠንትኹም ምውስዋስ ፍተዉ፣ ሮፋዕ ኢልኩም ስጡሕ ኣይትሓልዉ። ቡን እናጻረርኩም ኣይትውዓሉ፣ ሰታይ ቡኔ ኣንታ ምናምን እየ እንትበሃል ዶ ኣይሰማዕኹምን? ኢሎም ምኽሪ ምስ ሃቡ፣ ሓንቲ ጓል ከኣ ደወለት። ድምጻ ሕትል ኢሉ ጉትት እናበለ ይስማዕ። ዶክተር፣ ብቐደማይ ተዓሚጸ። ወይለከ፣ መን ዓሚጹኪ? ወዲ ገዛውትና። እንታይ ተጠቒሙ ነይሩ? ማለተይ መሳርሒ። ኮንደም። እምበኣር ንስኺ እምበር ንሱ ኣይዓመጸክን፣ ብሕጊ እንደልየኪ ኢና፣ ሓዘለይ ስልኪ ቁጽራ። ሓደ ዓው ኢሉ ዝዛረብ ወዲ ስልኪ ደዊሉ፣ ዶክተር፣ ኣእጋረይ ተታሒዘ ተጸሚደ እንታይ ክገብር? ኣንታ ጉሒላ፣ ገና ብሉስያ ክሕዙኻ እዮም። ሕማም ሽኮር እውን ኣለካ ተባሂለ ነይረ። ቁጥሚ እንዲኻ? ሽኮር ካብ ቀበሌና እናሰረቅካ ትቑሕም ትኸውን። ዘይበዓል ንስኹም ኢኹም ደኣ ሽኮር ኣኽቢርኩምልና ዘለኹም። ናብ ጥዕና ጣብያ ዶ ክመጽእ? ናበይ? ናብ ፖሊስ ጣብያ ደኣ ከይትመጸኒ። ካልእ ደዋሊ ኣለና በለ ጋዜጠኛ። ሃሎ ሃሎ፣ ጽፍሪ ዓባይ እግረይ ደም ሰሪባ ጸሎሎ መሲላ። ኣንታ ደርጋፍ፣ መንገዲ ርኢኻ ከይትኸይድ ዝሓበጠ መቐመጫ ኣዋልድ ክተማዕዱ ዕንቅፋት ወቒዑኳ። ኣስተብህል። እረ ዓይነይ ርእየ እየ ዝኸይድ በለ በቲ ገርናው ድምጹ። ዓይንኻ ኣይረአን እንተ ሃልፋጽ መንገድኻ ርአ። ካልእ ኣብ መንጎኡ ዝኣተወ ደዋሊ ጭንጭራኻ ሓቢጡ ኢሎምኒ በለ ሽሙ እንተይገለጸ። እምበርከ ጭንጭራ ኣለካ? ኢሎም ምስ ሓተትዎ መልሲ እንተይሃበ ስልኪ ተበቲኻ። ዶክተር ዘማርያም እዝነይ ይጸንዐኒ። ንስኻማ ተማሒርካ። ጉድ ካብ ምስማዕ ተማሒርካ። እዚ 20 ዓማውቲ እዚ ከምኡ ኢልካ ጽናሕ ይትረፍካ። ዓይንኻ እንተሰሪሑልካ ይኣኽለካ። ጸላም ከብድኻ ተቓጺላ ኢሎምኒ በለ ሓደ ሓርፋፍ ድምጹ። ክንደሻዕ ኢና እሞ ክንናገር? ኣብ እንዳ ሓተላ ውዒልካ እናሓደርካ ብቐዳማይ ወዲቕካ ከፍቲ ዶ የጫንወኻ ኣይነበራን? ማጨሎት ኪድ። ጋዜጠኛ፣ ኣቡነ ዘሰማያት ሃቡና እሞ ክንዛዝም በለ። መተሓሳሰቢ ንኹልኹም ሰማዕቲ በሉ ዶክተር። ጠስሚ ረኸብናዮ ሰኣንናዮ ኢልኩም ኣይትገፍጥጡ። ጨው፣ ሽኮርን ስብሕን ኣይተብዝሑ። ረጒድኩም ፈቐድኡ ገምበው ኢልኩም ኣይትሃርሱ። መጠረሽትኡ ሞይትኩም ሰብ ከይተሸግሩ። እዚ ወደሓንኩም። ድሕሪ ሕዚ ድማ ከይትጽውዑኒ ኢሎም ተላዒሎም ከዱ።